ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ብዕለት 26 ወ27 ዝሓለፈ ወርሒ ኣብሪል 2025 ዓብዪ ጉባኤ ተኻይዱ ንፈላጣት ናይ እስልምና ኣብ ኣፍሪቅያ ጀኑብ ኣሳሕራ ዝበሃል፣ ኣብ ዓዲ ስኔጋል ከተማ ደካር ዓብዪ ጉባኤ ተኻይዱ ንብለኩም። እዚ ጉባኤ እዚ ንሕና ከም መጠን ደቂ ኣፍሪካ ስለ ዝኾንና፣ የገድስና ስለ ዝኾነ፣ ምስኣቶም ተሳቲፍና፣ ወኩሉ ንዓና ከም መጠን ኣስላም ዝጠቕመናን ናብ ረቢ ስብሓን ወተዓላ ዘቕርበናን ትምህርትናን ቁርኣንናን እስልምናናን ዘትርር ብጣዕሚ ተዛሪብና። ስለዚ ሎማዓንቲ ኣብዛ ትሕዝቶ ሒዘ ቀሪበ ዘለኹ ወይ ኣብዛ እዋን እዚኣ ትሕዝቶ ቀሪበ ዘለኹ ብዛዕባ ናይዚ ጉባኤ። እዚ ጉባኤ እዚ ብዛዕባ ናይ ሕቡራት ፈላጣት ናይ ኣፍሪቅያ። ኣፍሪካ ክብል ከለኹ እቶም ደይ ዓረብ ዝኾኑ ኣፍሪካ ኣብ ክልተ መቐሉ። ዓረብ ናይ ዓድታት ናይ ዓረብ ብቋንቋ ዓረብኛ ዝዛረቡ ከም በዓል ምስሪ፣ ከም በዓል ቱንስ፣ ሊብያ፣ ጀዛኢር፣ መغሪብ ወዘተ። ወደቂ ኣፍሪካ ድማ ጀኑብ ኣሳሕራ ዝብልዎም ብወገን ደቡብ ናይ ሳሕራ፣ እዚኣቶም ከዓ ከም በዓል ሴኔጋል፣ ጊና ኮናክሪ፣ ቢሳው፣ ሊቤርያ፣ ማሊ፣ ኒጄርያ፣ ኤሪትሪያ፣ ኢትዮጵያ፣ ጅቡቲ፣ ሶማል፣ እዚኣቶም ቀንዲ ቋንቋኦም ዓረብኛ ደይኮነ፣ ወላ ዓረብ ተሃለዎም፣ እዚኣቶም ኣፍሪካ ጀኑብ ኣሳሕራ ይበሃሉ። ሕጂ እዚ ትሪእዎ ዘለኹም ዓብዪ ጉባኤ ተኻይዱ ኣብ ሴኔጋል። እዚ ስራሕ እዚ መንግስቲ ናይ ሴኔጋል በቲ ሓላውነት ናታ ወብፍቓድ ናታ ተኻይዱ። እዚ ጉባኤ ከምቲ ዝበልኩኹም ብዛዕባ ናይ ሕቡራት ፈላጣት ናይ ኣፍሪቅያ፣ ቀዳማይ ነገር ክምስረት እንከሎ ኣብ መንግስቲ ማሊ ዝተባህለት ኣብኡ እዩ ተመስሪቱ። ወብመጀመርያ ክጅምሩ እንከለዉ 132 ኣባል ነይሮም። እወ፣ ካብ 39 መንግስቲ። ካብኡ ትሒዞም ዝጀመሩ ሎሚ 617 ኣባል ወካብ 47 ዓዲ ኮይኖም ኣለዉ ማለት እዮም። ዓላማ ናይዚ ሕቡራት ፈላጣት ናይ እስልምና ኣፍሪካ ዓላማ ናቱ እቲ ፍልጠት ናይ ዲን ኣልእስላም ኣጸቢቑ ኣብ ኣፍሪክያ ክዝውተር፣ ብኸምኡ ኸዓ እቲ ፈትዋ ዝወፅእ፣ ያኒ ሕቶን መልስን ዝኸወነ ምእንትን ክወፅእ እንከሎ ብፍልጠት እቲ ኣረዳድኣ ናይ እስልምና ማእከላይ ክኸውን፣ ላ ኢፍራጥ ወላ ተፍሪጥ፣ ካብ ሓጊ ኣመና ዝወፀ ደይኮነሲ፣ ከምኡ ድማ ነፍሲ ወከፍ ከዓኒ ስቕ ኢልካ ብዘይ ፍቓድ፣ ብዘይ ጥዕና፣ ብዘይ ትምህርቲ ክኸውን ዘይግብኦ። ስለዚ እቲ እስልምና እንታይ ከም ምዃኑ ኣዓሚቑ ኣፍሊጡ ብሓቂ ነዚ ነገር እዚ ዘረዳድእ እዩ። እዚ ሕቡራት መንግስታት ናይ ሕቡራት ናይ ፈላጣት ናይ ኣፍሪካ እቲ ቀንዲ ዓዱ ተመስሪቱ ዘሎ ወይ እቲ ቀንዲ መክተብ ናቱ ኦፊስ ኣብ ባማኮ ይርከብ። ባማኮ ከዓ ኣብ ማሊ እያ፣ ዓዲ ማሊ ተባህለት። እዚ ጉባኤ እዚ ብጣዕሚ ከምቲ ዝበልኩኹም ኣብ ሴኔጋል ተባህለ ዓዲ እዩ ተኻይዱ፣ ኣብ ዳካር። መንግስቲ ናይ ሴኔጋል መራሒ ናይቲ መንግስቲ እቲ ፕሬዚደንት ጆማይ ጃኻር ዝበሃል እሱ እዩ። በቲ ሪዓያ ናቱ ወሓላውነት ናቱ ፍቓድ ናቱ እዚ ጉባኤ እዚ ተኻይዱ። እዚ ጉባኤ እዚ ምልክት ነይርዎ፣ ሽዓር። ሽዓር ከዓ ማለት እቲ ብቐንዲ ንዕኡ ኢሎም ጉባኤ ክገብሩ እንከለዉ ብተወሳኺ ከዓ ምስኡ ሽዓር ናይ ሙእተመር ከዓ ነይሩ። እሱ ከዓ ኣልወቅፉ ዒባደቱን ወተንሚያ ዝበሃል። ወቅፍ ማለት ሓደ ነገር ሊላሂ ተዓላ ኢልካ ትገድፎ። እዚ ነገር እዚ ያኒ ገንዘብ ይኹን ወይ ገዛ ይኹን ወይ መሬት ይኹን ንዕኡ እቲ ሊላሂ ተዓላ ትገድፎ፣ ካብኡ ዝወፀ ፍርያት ገንዘብ ከዓ ፊ ሰቢልላሂ ከዓ ይኸውን። ንትምህርቲ፣ ንዘኽታማት፣ ንኣይታም፣ ንዘኽታማት፣ ንሓያማት፣ ንተፈታሓ ድኹማት ሰባት ዝሕግዝ ማለት እዩ። ሕጂ እዚ ጉባኤ እዚ ቀንዲ እቲ ኣሳስ ናቱ ሓደሽቲ መራሕቲ ንምሕራይ እንከሎ እዚ እቲ ሽዓር ናቱ ከዓ ነይሩ። ወእዚ ጉባኤ እዚ ክካየድ እንከሎ 60 ካብ ሚእቲ እቲ ውጭ ናቱ መንግስቲ ናይ ሴኔጋል ከፊሎሞ፣ 40 ካብ ሚእቲ ከዓ እቶም ኣባላት ኣዋፂኦም ከፊሎም። እዚ ስራሕ እዚ ጠብዓን ከምቲ ዝበልኩኹም ኣብዚ ጉባኤ እዚ 100 ፈላጥን ፈለጥትን ደቂ ኣንስትዮን ደቂ ተባዕትዮን ዝኸበራን ተሳቲፎም ማለት እዩ። 100 ካብ 47 መንግስቲ፣ ካብ 47 መንግስቲ። ወእዚ ኣነ ምልክት ክበኩም ከለኹ ስእልታት እንዳረኣኹም ተመሊሰ እቲ ስእልታት ብዛዕባኡ ክነግረኩም እየ እንሻኣላህ። ላኪን እዚ ዓብዪ ኒዕማ ከም ምዃኑ የረጋግጽ። ኤሪትርያ ብክልተ ሰባት ተሳቲፋ ኣብዚ ሙእተመር እዚ። ሓደ ኣነ ተሳቲፈ፣ ከምኡ እውን ከዓ ሓወይ ሼክ ዓብዱልቃድር ሓምድ እውን ተሳቲፍና። ምስኣቶም ምእንትን እዚ ነገር እዚ ንዓና የገድሰና ስለ ዝኾነ፣ እቲ ህዝብና ድማ ብሓቂ ዲኑን ሃይማኖት ናቱን ብፍልጠትን ብዘይ ድንቁርና ኣብ ጽቡቕ ንኸበጽሕ ስለ ንምነ ምስኣቶም እምበኣር ተሳቲፍና። ወእቲ ጉባኤ፣ እዚ ጉባኤ እዚ ሓዱሽ መራሕቲ ኣይመራሐን። እቶም ቅድሚ ሕጂ ዝነበሩ ሳልሳይ ጉባኤ ስለ ዝኾነ እዚ እቶም ቅድሚ ሕጂ ዝነበሩ ንዓኣቶም እንደገና እውን ሽመት ሂቦሞም። ፕሮፌሶር ሰዒድ ቡርሃን ዝተባህለ ካብ ጁዙር ቁመር፣ ወዲ ጁዙር ቁመር እዩ። እዚ እቲ ቀንዲ ኣቦ ወንበር ናይዚ ጉባኤ ገይሮሞ፣ ናይዚ እንታይ ሽሙ ኢትሓድ ማለት እዩ። ካልኣይ እቲ ቀንዲ ሰራሕተኛ ናይዚ ጉባኤ እዚ ኣልኣሚን ኣልዓም ዝብልዎ ብትግርኛ እንታይ ይበሃል ኣይፈልጥን እየ። ላኪን ኣልኣሚን ኣልዓም ዶክቶር ሰዒድ ባባሴላ ዝተባህለ ካብ ባማኮ ማሊ፣ ያኒ ማሊ፣ ከም ማሊ፣ መንግስቲ ማሊ ካብኣ። ወእቲ ሳልሳይ መራሒ ድማ ናይዚ ጉባኤ ፕሮፌሶር መሓመድ ኣሕመድ ሉሕ ተባህለ ካብ ሴኔጋል። እዚኣቶም እዮም እቶም ቀንዲ መራሕቲ ናይዚ ጉባኤ ወናይዚ ኢትሓድ እዚ ማለት እዩ። እዚ ኢትሓድ እዚ ብጣዕሚ ዓብይ ተኣሽሙ ኢትሓድ ኮይኑ ክርከብ እንከሎ፣ እቲ ዓብይ ዓላማ ናቱ ወቕፍ ንኽገብር፣ እዚ ወቕፍ እዚ ካብኡ ዝወፅእ ፍርያት ንመሕተም መጻሕፍቲ፣ ንብዙሕ ፕሮግራማት ንምግባር ከምቲ ዝበልኩኹም ማለት እዩ። ኣብ መጨረሽታ እቶም ኣብኡ ዝነበሩ ሰባት ነቲ መራሒ መንግስቲ ናይ፣ እወ፣ መንግስቲ ናይ ሴኔጋል ኣመስጊኖሞ። ከምኡ እውን እቲ መጨረሽታ ናይ ጉባኤ ተዛሪቦም ብዛዕባ ናይ ቁዱስ ወፈለስጢን። እዚ ነገር እዚ ዙልም ከም ዘሎ ካብ ሰሃይና፣ ነቶም ኣሕዋትና ፈለስጢንይን እቲ ዓብይ መስጊድ ቤተል መቅድስ ናህና ከም ምዃኑ፣ ናይ ደቂ ኣፍሪቅያ ከም ምዃኑ፣ ናይ ፈለስጢንይን ጥራይ ከም ደይ ምዃኑ ኣረጋጊጾም። እዚ ትገብሮ ዘላ ሕቡራት መንግስቲ፣ እዞም ዝገብርዎ ዘለዉ በዓል ሰሃይና፣ ከምኡ ከዓ ካልኦት ዓድታት ከም በዓል ኣሜሪካ ዝሕግዝዎም ዘለዉ እዚታት ክጠፍእ ኣለዎ ኢሎም ተዛሪቦም ማለት እዩ። ደጋጊመ ሕጂ ነቲ ዝተረኸበ ብዛዕባ ናይ ስእልታት፣ ኣብ ስእልታት ዘሎ ሕጂ ንዕኡ ታዕሊቕ ክገብረልኩም እየ ዛረበ ማለት እዩ። أعد الصور من البداية. كنترول، أعد الصور من البداية. ከም ትሪእዎ ዘለኹም እዚ እቲ ጉባኤ እዚ ፕሮፌሶር ዶክተር ኣሕመድ መሓመድ ሉሕ ይበሃል። እሱ እዩ እቲ ቀንዲ መራሒ ናይዚ ጉባኤ ነይሩ ማለት እዩ። ናም። ማእከል ዘሎ እዚ መራሒ ብሪዓየ ናይዚ ናቱ ተእሽሙ ተባሃለ እዚ ወዚር ናይ ተርቢያ ኣልወጠንያ ልኢኽዎ ሕቡራት፣ እዚ መራሒ ናይ መንግስቲ እዚ ዶክተር ሰዒድ ቡርሃን ካብ ጀዙር ቀመር ነዚኦም ሓርዮሞ ዘለዉ ንሳልሳይ ግዜ ይምረፅ ኣሎ። መራሒ ክኸውን ነዚ ኢትሓድ እዚ ዓብዪ ፕሮፌሰር እዩ። እዋ። እዚኣቶም ፈላጣት ናይ ኣፍሪካ ተባሃሉ መብዛሕቶም ደካትራ እዮም። እዚ እቲ ወዚር ተርቢያ ወተዕሊም፣ ወዚር ተርቢያ ወተዕሊም። እዋ፣ እዚኣቶም ዑለማ ናይ ተኣሸሙ ናይ ኣፍሪካ እዮም። ከምኡ እውን ምስኦም ነይሩ ከዓኒ ወዚር ሽኡን ዲንያ ወልዒባዳ ኣብ ባማኮ ተባሃለ። እዚኣቶም ንህለዉ ኣሕዋትና፣ እዛ ኸ ኤርትራ ሼክ ሓምድ እድሪስ ንህለዉ ተሳቲፎም ብሽም ኤርትራ ማለት እዩ። ብሽም ኤርትራ። ከምኡ ከዓ እቶም ዓበይቲ እውን ፈላጣት ሓደ ካብኣቶም እዚ እዩ እውን ዘረባ ተዛሪቡ። እዚ ዶክተር እምባይ ኪባካ ካብ እዚ ጋምቢያ፣ 47 መንግስቲ ተኻይዱ ማለት እዩ። 47 መንግስቲ። እዚ ንጸጋም ዘሎ ዶክተር ዑመር፣ ዶክተር ባባሴላ እሱ እዩ እቲ ቀንዲ መራሒ ናይቶም። እዚ ሼክ ዶክተር ነዋፍ ተክሩሪ፣ ረኢስ ሃይኣት ዑለማእ ፈለስጢን፣ ኣቦ ወንበር ናይ ፈላጣት ናይ ፈለስጢንን ንዕኦም እውን ዓዲሞሞ፣ ተጸዊዑ፣ ፈለስጢን ፍዕለን ናይ ኣስላም ከም ምዃና፣ ፈለስጢን ናይ ኣስላም ከም ምዃና፣ ናይ ፈለስጢንይን ጥራይ ኣይኮነትን፣ ቤተል ቁዱስ፣ ቤተል መስጂድ ኣልቁዱስ ናይ ኣስላም ብምሉኡ ብምዃኑ ኣረጋጊጾም ማለት እዮም። ናም። ወእዚ ጉባኤ እዚ እውን ዓበይቲ መንግስታት እውን ተሳቲፈን፣ ካብ ግብፂ፣ ካብ ጀዛኢር፣ ከምኡ እውን ስዑድያ ዓረብያ፣ ወተፈላለየ መንግስታት ተሳቲፎም ማለት እዮም፣ ተዓዲሞም። ወነዚ ነገር እዚ ሪኦሞ፣ መስኪሮሞ፣ ወባሪኾም ማለት እዮም፣ መሪቖሞ። እዚ ጉባኤ ኣብ ሆቴል ኪንግ ፋህድ ዝበሃለ ተኻይዱ፣ ዳርጋ፣ ያኒ፣ 500 ዝኾኑ ሰባት ተቢሉ። እዚ መጨረሽታ ናይ እቲ መመረቕታ ናይቲ ጉባኤ ተኻየደ። ደቂ ኣንስትዮ እውን ተሳቲፈን። ወደቂ ኣንስትዮ እውን ክወሃባ ነይርወን፣ ያኒ ከም መጠን ኣባላት ካብ ኮና፣ ላኪን ኣይሃብወንን። እንሻኣላህ ንመ ዘሎ ግዜ ላቡዳ ጓል ኣንስተይቲ ሲ ክትዛረብ ኣለዋ። ንዓኣ እውን ዘመልክት ነገር ንሳ ከም ዘላ ግን ኣይገደፍዋን። ምሳ ተሳቲፋ ወሰሚዓ ወናታ እውን ብጣዕሚ ብዙ ተዛሪቡ። እዚ ደቂ ኤርትራ ንህለው፣ ንኤርትራ ዘመስክር፣ ንኤርትራ ዘርኢ ጉዳይ ስለ ዝኾነ እዚ ነገር እዚ ከም መጠን ኣባላት ኮይኖም ተሳቲፎም ማለት እዩ። ናም። ወእዚኣቶም ፈላጣት ናይ ኢትዮጵያ፣ ብጸጋም ዘሎ፣ ጸጋም፣ ፕሮፌሰር ጀይላኒ ክድር ይበሃል። ብድሕሪኡ ኣነ፣ ብድሕሪኡ ድማ ዶክተር ዓብደላ ክድር ዝበሃል፣ ብድሕሪኡ ከዓ ሼክ ሓምድ። እዚኣቶም ዓበይቲ ፈላጣት ካብ ኢትዮጵያ እውን ተሳቲፎም ኣቢሎም ማለት እዮም። ከምኡ እውን ተወሳኺ ከዓ ንኤምባሲ ናይ ቱርኪያ እውን ዝያራ ጌርናሎም። እዚ ኣልሙልሓቅ ዲኒ ብዛዕባ ናይ ሃይማኖት ዘርኢ ጉዳይ ኣብ ኤምባሲ ናይ ቱርኪ እውን ዘለዉ ከይድና ዝያራ ጌርናሎም። ንሳቶም እውን ሰላም ተባሂልና። ብጣዕሚ ጽቡቕ ታሽሙ ነይሩ። እዚ እውን ኣብቲ ጉባኤ ተራኺብና እውን ብሓንሳብ ዓበይቲ ሰባት ካብ ሴኔጋል፣ ኣባላት ናይ ፓርላማን ናይ ሴኔጋል ምስኣቶም እውን ሰላም ተባሂልና። ወንህልኩም ከዓ እዚ ኡስታዝ ፋሩቅ ኦስሎ ዝበሃል ኣልሙልሓቅ ዲን። ናም። ኣብ ተወሳኺ እውን ጀማዓት ዒባድ ራሕማን ዝበሃሉ ዓበይቲ ጀማዓ እዮም። ሰናይ ተግባር ዝገብሩ፣ ንዘኽምታማት ዝሕግዙ፣ ንኣራምል ዝሕግዙ፣ ከምኡ እውን ያኒ ጽቡቕ ተግባር ዝገብሩ ኣብ ሴኔጋል፣ ንዓቶም እውን ዝያራ ገርና ኣሎ። እዚ ክንምለስ እንከለና ኣብ ኤርፖርት ሰላም ተባሂልና ማለት እዩ። ወዳዕ ገርናሎም። ወኣልሓምዱሊላህ ብጽቡቕ ተፈላለዩና ማለት እዩ። እዚ መጀመርያ ክንጅምር ከለና፣ ባዕድ ሰላት ኣልፈጅር፣ ኪልማ ሃብ ኢሎምኒ። ኪልማ ሂበ፣ ዋዕዚ ሂበ ነቶም ዓበይቲ ፈላጣት፣ ወላ ኣነ ደኸምኩ ከለኹ ብትምህርቲ፣ ንሳቶም ወላ ላዕሉ ከለዉ ኪልማ ሂቦምኒ ማለት እዩ። እቲ ኪልማ ሙላኻስ ናቱ እንታይ እዩ ነይሩ? ንሕና ሲ ከም መጠን ፈላጣት ሲ ሓቂ ክንዛረብ ኣለና። እቲ ህዝቢ ሓቂ ክንመርሖ ኣለና እንዳበልኩ ኣቢለ። ናም። اعرض الوقف الآن። ካብቲ እውን ኣልወቅፍ። ካብቲ እውን ዝያራ ዝገበርናሎም፣ ሓዱሽ ከተማ ጥቓ ዳካር፣ ዓብዪ ከተማ መንግስቲ ትሰርሕ ኣለዉ። እጂ ኣብቲ ከተማ እቲ ዓብዪ መሬት ሂቦሞም ነቶም ፈላጣት በዓል ፕሮፌሰር መሓመድ ኣሕመድ ኑሕ። ወኣብዚ ቦታ እዚ ዓብዪ ጃሚዓ ንክስራሕ፣ ተኣሽሙ ፍቓድ ተዋሂብዎም። እዚ ቦታ እዚ 40 ድኑም፣ ያኒ 40 ድኑም። ድኑም ሄክታር ዲኹም ትብልዎ ብትግርኛ? ሄክታር ማለት እዩ። 40,000 ኪሎ ሜትር ሙረባዕ እዩ። እዚ ኣብ ማእከሉ ትሪእዎ ዘለኹም ዓበይቲ ባላስታት ኣሎ። እሱ ከዓኒ ጃሚዓ ዝሓዘ ኮይኑ ይርከብ። እዚ ጃሚዓ እዚ ብተፈላለየ ኩልያት ሒዙ ይርከብ። ከምኡ እውን ኣብ ማእከሉ እውን ብዙሕ ከም ትሪእዎ ዘለኹም፣ ያኒ፣ ጃርዲን፣ መናፈሻ፣ መጻወቲ ናይ ቆልዑት ወዘተ። ከምኡ ከዓ ዓብዪ መስጊድ ከዓ ኣብ ማእከል ከም ዝስራሕ ገይሮሞ። ተወሳኺ ድማ ዓብዪ ሆቴል። እዚ ሆቴል እዚ ፋይቭ ስታር ኮይኑ ክርከብ እንከሎ፣ እቲ ውጭት ናቱ ወይ እቲ ፍርያት ናቱ ነዚ ዩኒቨርሲቲ፣ ኣፍሪካ ዩኒቨርሲቲ ኢሎም እዮም ጸዊዖሞ ዘለዉ። ኣፍሪካ ዩኒቨርሲቲ ንዕኡ ሓገዝ ንክኸውን ወእዚ ቦታ እዚ፣ እዚ ዩኒቨርሲቲ ንምሉእ ደቂ ኣፍሪቃ ከይኮነስ ንምሉእ ዓለም ክጥቀምሉ ዝኽእሉ፣ ተማሂሮምሲ ዓዶም ተመሊሶም ኣብ ጽቡቕ ከብጽሑ ዝኽእሉ ማለት እዩ። እዚ ብጣዕሚ ደሕጉስ ንሃልኩም እዚ እቲ መስጊድ፣ እዚ ኸዓ እቲ ሆቴል ዝበልኩኹም እዩ። እወ፣ ብጣዕሚ ናብ ጽቡቕ ዘብጽሕ ተኣሽሙ ሓሳባት እዩ። ናብ ጽቡቕ ዘብጽሕ ሓሳባት። እስኪ ሕጂ ድማ ንሕና ካብዚ ቦታ እዚ ቲቪ ሰላም ንኹሉ ሰብ ንጽውዕ፣ ምዞም ኣሕዋትና ኣፍሪካ ንኽሳተፉ። እዚ ስራሕ እዚ፣ ዋስል፣ ዋስል ያ ሓቢቢ። እዚ ስራሕ እዚ 5 ሚልዮን ዶላር የድሊ። 5 ሚልዮን ዶላር የድሊ። ስለዚ ብዝከኣለና ሲ ክንሳተፍ ምስኣቶም ወይ ድማ ነቶም ሃፋትም ናይ ዓለም ዘለዉ ንሕና ንፈልጦም ከዓ ነዚ ኸበር እዚ ነብጽሕ። ወያኒ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ "إذا مات الإنسان انقطع عمله إلا من ثلاث، إلا من صدقة جارية أو علم ينتفع به أو ولد صالح يدعو له።" እዚ ብድሕሪ ሞትኩም ክትጥቀሙ እንድሕር ደሊኹም እምበኣር፣ ንዓኻትኩም ዝጠቕመኩም ስራሕ ገዲፍኩም ኪዱ፣ إلا من صدقة جارية أو علم ينتفع به ኢሎምና ሰይድና መሓመድ። ክቡራት ሰማዕትና፣ እዚ እዩ እቲ ሰራሕናዮ ማለት እዩ። ኣብ ምስኣቶም ኣሕዋትና ተሳተፍና። ወነዚ ስራሕ እዚ ክንዝውትር እዚ ኸበር፣ ወረ ናይ ሕብራት ፈላጣት ናይ ኣፍሪካ ኣሕዋት ከም ዘለውና ክነፍልጥ ንደቂ ኤርትራውያን እምበኣር ነጊርናኩም። ኣብቲ ኣገላልጻ ብትግርኛ ድኽመትን፣ ያኒ፣ ጉድለትን ክህልው ይኽእል እዩ፣ እቕሬታ ንሓትት። ላኪን እንሻ ኣላህ እቲ መልእኽቲ ሲ በጺሑ ክኸውን ተስፋ ገብር። ካብ ዝተረፈ ረቢ ስብሓነ ወተዓላ ነዞም ኣሕዋትና ኣፍሪካ ዘለዉ ኣብ ጽቡቕ ንክበጽሑ ተስፋ ይገብር። ወቲ ዝገርመካ ኸዓ ስብሓንላህ፣ ጠብዓን ኩሉ ሻዕ ቅሳነትን ርግኣትን ህድኣትን ድሕር ተረኺቡ ኣብ ጽቡቕ ክትበጽሕ ትኽእል ኢኻ። እዞም ኩሎም መራሕቲ ዝረኸብናዮም ኣብ ኣፍሪካ፣ ኣብ ሴኔጋል፣ ዳርጋ ተማሃሮ ናይዞም ዓበይቲ ዑለማ እዮም። ዳርጋ ተማሃሮ ብኣቶም ዘይተማሃረ የለን፣ ብኣቶም ዘይሓለፈ የለን። እሞ ተማሂሮም ሲ ኣብ ዓዲ ፍራንሳ ከይዶም ድማኒ ብዝያዳ ድማኒ ትምህርቲ ከዓ ወሲዶም ንህለ መንግስቶም፣ መንግስቲ ናቶም ይመርሑ ኣለዉ፣ ኣብ ጽቡቕ የብጽሑ ኣለዉ። ሕና ከዓኒ ንረቢ ስብሓን ወተዓላ ንልምን፣ ከምቲ ንዓኣቶም ዝሃቦም ንዓና ከዓ ክህበና ረቢ ስብሓን ወተዓላ ይከኣሎ እዩ። ኣይንሕመቕ። ክቡራት ኣሕዋትና፣ ኣሓትን ኣሓትን ኣብ ሙሉእ ዓለም ዘለኹም ደቂ ኤርትራውያን፣ ካብ ማእከል ዓድና ጀሚረ ክሳብ ኣብ ሙሉእ ዓለም ዘለኹም፣ ያላ ኢደይ ኢድካ ንበል፣ ኣብ ጽቡቕ ምእንትን ክንበጽሕ። هذا والله أعلم، وصلى الله وسلم وبارك على نبينا محمد እንዳበልኩ ይዓጹን። والسلام عليكم ورحمة الله وبركاته. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.